سلام تنانعكم كبرات تخطاتلتنا إذا channel حصرت زينات سبوت أواهيدنا قريبنا لنا كسعبونا بأخبرات نعدم تتصاوتي مملخ زسانو ستاديوم أب كلتشحن 13 ليونيل ميسي أما أكل ميدا خملس كرأن كلو ودقانت وأنخل دي ماريا دما ناي أكسجين ماسك كحت ترايوم أب كلتشحن 17 دما بملؤم أبالات هاجراويت غانتا برازيل دحرص أوتا ناي أكسجين ماسك قبرو تجديدهم أب عمتا كلتشحن 25 أب تيوراغاي مس بوليفيا معرض وصلو جزي جوس ماريا جيمينيز أكسجين حاتيتهم إذن تتصاوت كعس أجري عقلهم زتببلهم بوتا أبي مسلكم أب بوليفيا زركب إستيرا أو هرناندو سيلس وإدما إستيرا أو أولمبيك لاباز زبها الستاديوم إذا ستاديوم بعصر شدشت رشحن 930 بوقعي أب بوليفيا تخفيتهم أبز ستاديوم بزح تاريخاوي فتسامك انقد كإليوم تزير الساعة كستت تهاجراويت غانتا برازيل أما ساري وانج عالمنا يشحن 994 دحر 4 عمتات كلت ببادو ببوليفيا استسعرتلو أقات أما حدا يوم كمون هاجراويت غانتا أرجنتينا أوشت 6 عمتات زخف السعرت زرخبتلو ميدا يوم أبزا أقات أمي هاجراويت غانتا أرجنتينا بحدا ميازيا كلت شحن 9 ببوليفيا شدشت بحدا تسعيرام ستاديوم إستيرا أو هرناندو سيلس بسم بسالسان حدن بريزيدنت بمقن نبوليفيا كاب شحن 910 كساب شحن 930 زمرحا بريزيدنت زصوع ستاديوم إذا ستاديوم 4 حدن شحن 143 سبات كحزق الاستاديوم 3 شحن 634 متر بالرخ زلو بمقانو أب علم اتزبرخ بروفيشنال ستاديوم كوينو تمزجيبو يركب إذا ستاديوم قبل على وايليج نايت هاجر زصاوتا 3 غانتاتات مصاوت ميدانيوم فيفا نز ستاديوم كساب كتشحن 7 كم وقعوا مصاوت ميدا تقبلوا نيرو يكون امبر ابز ميدا مصين زصاوتا هاجراوي غانتاتات ابز العل صفح بحري ازي بريخو زر كم ميدا مصينا نخنصاوت نهاجراويت غانتا بوليفيا فتحاو زيكون امارات زفطر لاي بمبال نا فيفا كس قريبا فيفا دما أب 27 مقابيت كلتشحن 7 أب كلتشحن 500 متر لعلة صفح زر كم ميدا زخونة أهجراوي قطم كي انقد كالكيلووم بريزيدنت بوليفيا إيفو موراليس حاويسكا دياغو مارادونا زركبون فلوت السبات زي أبلعو البراخن زركبا ناي لاتين أمريكا بفلاي دما أب جوبو أندس زلو هاجرات زواسني بمبال قريتو أما أربوم فيفا دما نتأوتي وزنبر أواج 27 سنة كلتشحن 7 كاب كلتشحن 500 متر ناب 3 متر كبكبولون كلو ناي بوليفيا ميدا بفولي كمزفك أدو غيروم أبز ميدا مصيا اتتصاوت غانتا نبراخه مليخا عوتا كترغاغص دارغا زي حسابيو هاجراويت غانتا بوليفيا أب 2006 2010 2014 2018 مصاري وانج عالم أبز كايدوتو قطم أب ميدا 14 غزي كتعوتن كلا أب 10 قطم دما معروت يام أب 2017 هاجراويت غانتا برازيل نوانج عالم 2018 مستاف أب اتقبرو زنبرت مصاري قطم نيمار تتصاوت هاجراويت غانتا برازيل ناي أكسجين ماسك جيروم كلو زر اسئلي بوست بمقبار أبز عينت كونتات مصوات إيساب أويو بمقبال بوست جيرو نيروم ستاديوم إستيرا أو هرناندو سيلس كساعجي نبوليفيا عردي بمخان حمام رئيس خوينوهم يركبم أب أستون فيلا زدم زلو راشفورد مع علبو ريال مدريد كخون يخيلو يبهال اللوم تسأواتي نيوكاسل توتنهام النبر بول غاسكوجن راشفورد كسع مودا تأزوقتي أب أستون فيلا مدما انتقتلو أب رادار ريال مدريد مئتاو زي ترفيلوم راشفورد مس أسلطاني مانشستر يونايتد روبن أموريم دحر زي مسممعو بلقحنا بأستون فيلا تسقاقيرو أب تحت أسلطان أستون فيلا أوناي إمري دما بقعتو بمملاس أب أستون فيلا أب صبوق كنا تأتالوم راشفورد مس أستون فيلا كتامو كنبرن كلو نأكايت أستون فيلا كمستن تخيلو أب كرامات ب4 مليون باوند ملو بملو كساقاقر زخل مرجع نيرو ويوم راشفورد أبزا بلقا حستة أنبرا حداس كلبو شوتو كوطرن كلو أب 9 تستسلفو لهم قطمات دما 4 تقرب نشوتو غيرو بزر أبلو تصوتا خا أب عين حدش أسلطان هاجراويت غانتا انجليز كأتو خيلوم هاجراويت غانتا انجليز أنصار ألبانيان لاتيفيان زكايدو تقطم كسلف دما كيلوم
ተጻዋታይ ኒውካስትልን ቶተንሃምን ነበር ፖል ጋስኮጅን ነዚ ብልቃሕ ጸወትኡ ኣብ ቪላ ዘሰላስል ዘሎ ወዲ 27 ዓመት ክሳዕ መወዳእታ እዚ ወቕቲ በዚ በቕዓቱ እንተቐጺሉ ኣብ መወዳእትኡ ኣብ ዓይኒ ሪያል ማድሪድ ምእታው ዘይተርፍ ክብል እዩ ተሰሚዑ ዘሎ ኣሞሪም ብወገኑ ካብ ማንቸስተር ወፂኦም ብልቃሕ ምዝጻወቱ ዘለዎ ኣባላቱ ዝርብ ከካይድ ወጢኑ ከም ዘሎ ይንገር በዚ መሰረት ራሽፎርድ ናብ ማንቸስተር ዩናይትድ ይኽምለስ ዋላ ኣብ ቪላ ክጸንሕ ወይ እውን ከም ዝበሃል ዘሎ ናብ ሪያል ማድሪድ ክገዕዝ ኣብ ክራማት ዝውሰን ክኸውን እዩ ወዲ 18 ዓመት ማይለስ ሎዊስ ስኬሊ ናይ መጽኣ ሓለቓ ጋንታ ኣርሰናል ምዃኑ ይዝረብ ኣሎ ዝተፈላለዩ ካብ ኣርሰናል ዝወጹ ዘሎ ምንጭታት ከም ዘመልክትዎ መንእሰይ ኣከፋፋሊ ኣርሰናል ማይለስ ሎዊስ ብዘርእዮ ዘሎ ልዕሊ ዕድሚኡ ዝኸይድ ናይ መምራሕ ዓቕሚ እታ ክለብ ናይ መጽኣ ሓለቓ ጋንታ ጌራ ትሪኦ ከም ዘላ ተሓቢሩ ሎዊስ ዋላ ከወዲ 18 ዓመት ይኹን ብመንጽር መዛንኡ ክረአ እንከሎ ኣብ ሜዳ ዘርእዮ ዘሎ ብሱል ብቕዓት ሰፊሕ ኣድናቆት ከም ዝረክብ ገይርዎሎም ኣብ ዓበይቲ ግጥማት ዘሎ ጸቕጢ ተጻዊሩ ዘርእዮ ዘሎ ልዑል ስነ ኣእምሮኣዊ ብቕዓት ንኣሰልጣኒኡን ደቂ ጋንቱን ካብ ተመሲጥዎም ዘሎ እዩ ምንጭታት ኣርሰናል ከም ዝሕብርዎ ኣርቴታን ሉዊስ ስኬሊን ብዛዕባ ኣብዛ ጋንታ ዘለዎ መጻእ ተሰማሚዖም ከም ዘለዉ የረድኡ እዚ ኣብ ዝመጽእ ዓመታት ምስ ኣርሰናል ብምዃን ልዑል ተራ ከም ዝጻወት ዘመላኽት ዘሎ መንእሰይ ዝመጽእ ናይ ኣርሰናል ሓለቓ ጋንታ እናበሉ ይጽውዕዎ ኣለዉ ኣላን ሽረር ሓደ እዋን ብዛዕባ ዝተጻዋታይ ኣመልኪቱ ኣብ ዝሃቦ መግለጺ ማይለስ ማዕረ ክንደይ ብሉጽ ምዃኑ ይፈልጥ እዩ ኣብዚ ዘለዎ ደረጃ ድማ ከምዚ ዓይነታት ተሓሳስባ ክህልወካ ኣለዎ ኣብዚ ዕድመ ኣብ ገዛእ ርእስኻ እምነት ክህልወካ ይግባእ ማይለስ ድማ ወናኒ እዩ ንዘለዎ ኣተሓሳስባን ብቕዓትን ምሕር ዘፍቅሮም ንሱ ተሪር እዩ ጻዕረኛ እዩ ድሮ ብኹሉንትንኡ ብቑዕ ተጻዋታይ እዩ ክብል መግለጺ ሂቡ ነይሩ ማቲያስ ተል ንደገፍቲ ቶተንሃም የቕሬታ ይሓትት ማቲያስ ተል ዝሓለፈ መዓልታት ኣብ ገጻት ማሕበራዊ መራኸቢታት ዝለጠፉ ስእሊ ንደገፍቲ ቶተንሃም ቂር ስለ ዘበሎም ነቲ ስእሊ ከም ናይ ማሕበራዊ ገጻት ሕሳባቱ ብምድምሳስ ንጹህ ጌጋ ምዃኑ ብምሕባር የቕሬታ ሓቲትዎም እዚ ዝሓለፈ ጥሪ ካብ ባየር ሙኒክ ናብ ቶተንሃም ብልቓሕ ዝመጸ ፈረንሳዊ ማልያ ቶተንሃም ብምልባስ ብሉጽ ብቕዓቱ ዘንጸባርቕ ዘሎ መንእሰይ እዩ በዚ ዘንጸባርቕ ዘሎ ብቕዓት ድማ ልቢ ኣሰልጣኒ ቶተንሃም ክሰልብ በቂዑ ይርከብ ይኹን እምበር ዝወዲ 19 ዓመት ኣብ ማሕበራዊ መራኸቢታት ብዝለጠፉ ስእሊ ልቢ ደገፍቲ ቶተንሃም ክምስጥ ገይርዎሎም ማቲያስ ተል ኣብ ናይ ኢንስታግራም ሕሳቡ ናይቲ ደገፍቲ ቶተንሃም ከም ጸላኢኦም ዝሓስብዎ ናይ ቸልሲ ተጻዋታይ ነበር ዊልያን ማልያ ገይሩ ዝተሳእሎ ስእሊ ፖስት ብምባል እዩ ንደገፍቲ ቶተንሃም ኣቕሒሩ ደገፍቲ ቶተንሃም ዊልያን ሕክምናዊ መስርሕ በመንገዲ ቶተንሃም ሓሊፉ ናብ ናይ ሰሜን ለንደን ቸልሲ ብምጽምባሩ ደገፍቲ ቶተንሃም ኣዋሪድና ብምባል ምሕርም ዝጸልዎም ማቲያስ ተል ድማ ናይ ዝጸላኢኦም ማልያ ለቢሱ ፖስት ምባሉ ኣቕሒሮም ኣሎም ደገፍቲ ቶተንሃም ነቲ ስእሊ ኣመልኪቶም ኮመንት ምጽሓፍሉ ማቲያስ ተል ከዓ የቕሬታ ነቲ ታሪኽ ኣይፈለጥኩን ዝብል ጽሑፍ ብምስፋር ነቲ ስእሊ ክድምስስ ተገዲድሎም ደገፍቲ ቶተንሃም ንማቲያስ ተል በቲ ኣብ ሜዳ ዘርእዮ ዘሎ ብቕዓት ነዚ ንጹህ ጌግኡ ክርስዕሉ ድዮም ኣብ ቀጻሊ ብቕዓቱ ዝውስን ክኸውን እዩ ዝሓለፈ ሰሙን ምስ ሃገራዊት ጋንታ ፈረንሳ ትሕቲ 21 ብምዃን ኣብ ልዕሊ ስሎቫክያ 2 ሸቶ ብምስጋቡ ደገፍቲ ቶተንሃም ክሕሰናዩ ብምባል ተስፋ ኣሕዲሮምሉ ይርከቡ ልክሲ ቶማስ ቱከል ደጊሙ ንማሕበራዊ መራኸቢታት ይቆጻጸር ቶማስ ቱከል ንሃገራዊት ጋንታ እንግሊዝ ዋንጫ ዓለም 2026 ክዕውት ብምባል መንበር ምስልጣን እዚ ሃገራዊት ጋንታ ካብ ጋሬት ሳውዝጌት ተቐቢሉ ይርከብ እዘን 18 ኣዋርሕ ንእንግሊዝ ከሰልጥን ተመዚዙ ዘሎ ወዲ 51 ዓመት ጀርመናዊ ምስ ፒኤስጂ እንከሎ ዝፈጸሙ ሰናይ ተግባር ምስ ሓድሽ መዝነቱ ተኣሳሲሩ ንገጻት ማሕበራዊ መራኸቢታት ዓብሊልዎ ይርከብ እቲ ዛንታ እዚ ስዕብ እዩ ቶማስ ቱከል ኣብ 2018 ንፒኤስጂ ከሰልጥና ፈረንሳ ገዓዘም ቱከል በዓልቲ ቤትን ውሉድን ሒዙ ናብ ሓደ ጉሩም ቦታ ብምእታው ክነብር ጀመረ ቱከል ምስ በዓልቲ ቤቱ ብምርድዳእ ሓላፍነት ገዝኡ እትስከም ሰራሕተኛ ክቆጽር ወሰነ ሓንቲ ፊሊፒናዊ ሰራሕተኛ ድማ ቆጸሩ እዛ ፊሊፒናዊ ሰራሕተኛ ብዘይ ተጉላባነት ብተወፋይነት ሙሉእ ግዜኣ ኣብ ኣገልግሎት ስድራ ቤት ቱከል ኣውዓለቶም ግዜ እናሓለፈ ምስከደ ኣብ ሕድሕዶም ሓያል ምትእስሳር ስለ ዝፈጠሩ ታሪኽ ሕድሕዶም ክትሓታተቱ ጀመሩ ቱከልን በዓልቲ ቤቱን ድማ ምስጢር ሓያል ጻዕራ ክፈልጡ ኻሉ ንሳ ኣበርቲዓ እትሰርሕ ዘላ ኣብ ፊሊፒንስ ንወዳ ህይወቱ ዘትርፍ ናይ ልቢ መጥባሕትን ምግባር ዘኽእል ገንዘብ ትእክበሉ ከም ዘላ ፈለጡ ቱከልን በዓልቲ ቤቱን ድማ ብዘይ ምውልዋል ኣብ ሓደ ውሳነ በጽሑ ናይ ወዳ ሙሉእ ወጻኢታት መጥባሕቲ ክሽፍንዎም ከም ዝበልዎ ብምግባር ድማ ወዳ ብህይወት ከም ዝተርፍ ገበሩ እቲ ታሪኽ ግና ኣብዛ ኣይብቅዕን ቱከል ኣብ ፒኤስጂ ጸቕጥ እናበርቱዕ ብምምጹ ክሳዕ ካብታ ክለብ ምስጓግ ዝበጽሕ ምፍርራሕ ክመጾ ጀመረ
ቅድሚ ምስንባቱ ግን ነታ ፊሊፒናዊ ሰራሕተኛኡ ሕልማ እንታይ ምዃኑ ሓተታ ንሳ ድማ ናብ ፊሊፒንስ ብምምላስ ምስቶም ዝናፈቐቶም ስድራቤታ ብሓደ ክትነብር ከም እትደሊ ሓበረቶም ቱከል ካብ ፒኤችዲ ተሰናቢቱ ናብ ቸልሲ ምጽምባሩ ናይ ሰራሕተኛኡ ሕልሚ ንምስማር ኣብ ፊሊፒንስ ግሩም ቤት ብምግዛእ ህያብ ኣበርከተላ እንሆ ድማ ንሳ ከም ትምኒታ ምስጋና ንቱከል ኣብ ኣደናቕ ቤት ምስ ስድራቤታ ትነብራላ ፍትዋት ተኸታተልትና ሎሚ ዝሓዝናዮም ዜናታት ስፖርት ኣብ ዝፈጺምና ኣለና ኣብ ቀጻሊ ብኻልእ ዝተፈለየ ትሕዝቶ ክሳብ ንራኸብ ሰሰናዩ